ሰላም ጥዕና ሃበልና ክቡራትን ክቡራንን ተመልከትና፣ ከመይ ቀኒኹም? መደብ ውራይና ተጀሚሩ ኣሎ። ናይ ሎሚ መደብ ውራይና ኣብ ዝተፈላለዩ ሃይማኖታውን ህዝባውን በዓላት መሰረት ምግባር ምስ መዓልቲ ቱሪዝም ዓለም ብምትሓዝ ዘተ ክንገብር ኢና። እንኳዕ ድማ ንመበል 46 ዓለም ለኸ መዓልቲ ቱሪዝም ከምኡ ድማ ብብርኪ ኢትዮጵያ ዝኽበር መዓልቲ ቱሪዝም መበል 38 እንኳዕ ኣብፅሐኩም ክንብል ንደሊ። ከምኡ እውን ንበዓል መስቀል፣ በዓል ኢሬቻ እንኳዕ ኣብፅሐኩም ኣብፅሐና። መደብ ውራይና እውን ሎሚ ኣብ እዚኦም ዛዕባታት እዚኦም ትኹረት ገይሩ እዩ ዘተ ክገብር። ጋሻ እውን ኣብዚ ኣብ ስቱድዮ ንዓዲምና ኣለና። ጋሻና እንኳዕ ደሓን መጻኻ፣ ከምኡ ድማ ጋሻና እውን እንኳዕ ኣብፅሐካ። ሓቢሩ እንኳዕ ኣብፅሐና፣ ንዕድመኹም ከዓ የመስግን። ክብረት ይሃበልና። ንሕና እውን ኣዚና ኢና ነመስግን፣ ናብ ስቱድዮና መጺኻ ዘለካ ሞያዊ ፍልጠት ክተካፍለና ፍቓደኛ ስለ ዝኾንካ ኣዚና ኢና ነመስግን። ክቡራት ተመልከትና፣ ምሳና ተጸኒሕኩም ብዙሓት ቁም ነገራት ክትጭብጡ ኢኹም ኢልና ተስፋ ንገብር። ጻንሒትኩም ምሳና ይኹን። መደብ ብምምራሕ ፍስሃ መብራህቱ ምሳኹም ኣለኹ። ከምኡ ድማ ጋሻይ ኣብ ስቱድዮ ዘሎ ዓርሱ ከላልየለይ እዩ። ፈለማ ሽም፣ ሞያ ወይ ስራሕ ሓላፍነት እውን እንተሃልዩ ከምኡ ክተብርሀለይ ንክቡራት ተመልከትና ክትገልጸለይ ይደሊ። ጽቡቕ፣ ሽመይ ክብሮም ተስፋይ ይበሃል። ኣብ ናይ ውልቀ ኣብ ናይ ቱሪዝም ቢዝነስ ይሰርሕ። ካብኡ ብተወሳኺ ከዓ ኣብ ናይ ኢትዮጵያ ቱሪስት ኣጎብነይቲ በዓል ሞያታት ማሕበር ምክትል ፕሬዚደንት ኮይነ እውን የገልግል። ክቡራት ተመልከትና፣ ዕላልና ካብዚ ሰዓት እዚ ጀሚሩ ምሳኻትኩም ጻንሒት ክገብር እዩ። ዓለም ለኸ መዓልቲ ቱሪዝም እናተኸበረ እዩ ምኽባር ተጀሚሩ ኣሎ። ንስኻ እውን ኣብ ዝተፈላለዩ ከባብታት ዑደት ትገብር ምንባርካ፣ ጋሽ ሒዝካ ትዘር ምንባርካ ይፈልጥ እየ። እሞ እስኪ እዚ እንታይ ማለት እዩ? ንኢትዮጵያ ዝህልዎ ትርጉም ወይም ዝህልዎ ረብሓ ኸ እንታይ እዩ ዝብል ካብዚ ንጅምር። ጽቡቕ። እዋ፣ ከምቱ ዝፍለጥ ኣብ ኢትዮጵያ ያው ኣብ ሰሙን ዝተጀሚሩ ኣሎ። እታ መዓልቲ ኣብ መስከረም 17 ትኽበር ኮይና፣ ብዓለም ደረጃ መበል 46 በፂሑ ኣሎ። ብሃገር ደረጃ ከዓ መበል 38 በፂሑ ኣሎ። እዚ ናይ መዓልቲ ቱሪዝም ኩሉ ግዜ በብዓመቱ ኩነታት እናገምገመ ሒዝዎም ዝወፁ ቴማታት ኣለዉ። ኣብቱ ናይ ሎሚ ዘበን ናይ ብኣቆፃፅራ ፈረንጂ 2025 ወይ ከዓ ባና 2018 ክንብሎ ንኽእል፣ እቲ ዝወፀ ቴማ እንታይ ይብል? ቱሪዝም ዘለቐታ ንዘለዎ ለውጢ ይብል። ሕዚ እዚ እንታይ ማለት እዩ? ቴማ ማለት ኣብ ኩሉ ጉዳይ ቴማ ክወፅእ ከሎ ኣጀንዳ ይህበሎ ማለት እዩ። ናይቲ ዓመት ኣጀንዳ። ሕዚ እንታይ መሰረት ገይሩ፣ ኣብ ቱሪዝም ቅድሚ ኸዚ ኣብ ድረአዩ ዝነበሩ መብዛሕትኡ ብቁጠባ መልክዕ እዩ ድረአ ነይሩ ቱሪዝም። ኣብዚ ሕዚ ግን እንታይ እዩ ዘለቐታ ዘለዎ ንለውጢ ቱሪዝም ብዙሕ ነገር ኣድላይ ከም ዝኾነ ንምግላፅ ዝተተሓዘ መደብ እዩ። እንታይ ይበሃል? ሶሻል ካታሊስት ይበሃል። ሶሻል ካታሊስት ማለት ቱሪዝም ከም ቁጠባዊ ረብሓ ጥራሕ ከይኮነ ኣብ ኩሉ ማሕበራዊ፣ ኣብ ሰባት ማሕበራዊ ዓለምና ክትጥዒ፣ ሰባት እውን ጥዑያት ንክኾኑ ቱሪዝም ዘለዎ ኣበርክቶ ሰባት ብኣግባቡ ግንዛበ ክህልዎም እኒኦ ኣብ ዝብል ምርድዳእ ኣብ ስለ ተበፅሐ እዩ ቴማ እዚ ወፂኡ እኒኦ። ኣብ ዓለም ለኸታት ዝነበሩ ኣብ ፖርቹጋል፣ ኣብ ካልኦት ኣብ ብዙሕ ከባብታት ዝተገበሩ ዓለም ለኻዊ ቱሪዝም ዋዕላታት እቶም ኣርቲክላት ንሪኦም ከለና እዚ እዩ፣ እዚ ክንገብር ኣለና እዩ። ሕዚ እንታይ እዩ እቲ ዘለቐታ ለለዎ ለውጢ ማለት፣ ዘለቐታ ማለት ኣብ ባህልና እንታይ እዩ ዝበሃል? ዝኾነ ነገር ትጅምር ተለኻስ ኣይ ሕሰበሎ የዛለቐካ ይበሃል። እንታይ ማለት እዩ? ትኸድ ትኸድ እሞ ኸዚ ፅቡቕ ትኸድ ኣለኻ ይመስለካ እሞ፣ ኣብ ዝኾነ መንገዲ ግን ዝኾነ ድዕንቅፈካ ነገር ኣሎ እዩ ማለት እዩ። ስለዚ እንታይ እዩ ቱሪዝም ኣብቱ ኣብ ዘለቐታ ለውጢ ክነምፅእ ተኮይንና ኣብ ሰባትና ኣብ ዓለምና ቱሪዝም ብኣግባቡ ክንሪኦ ኣለና ማለት እዩ። እዚ ማለት እንታይ እዩ? ኣብ ፖሊሲኡ ኣብ ስትራቴጂኡ ጀሚሩ ብዙሕ ነገራት ክርኢ ኣለዎ። ሕዚ ቁጠባዊ ለውጢ ሓደ ነገር እዩ። ኣብ ኢንቫይሮንመንት ዓብዪ ስራሕ፣ ኣብ ከባቢ ምሕላው ዓብዪ ስራሕ እዩ ዝሰርሕ። ኣብ ስራሕ ናይ ምርካብ ሰባት ናይ ስራሕ ፈጠራ፣ ስራሕ ናይ ምርካብ ዓብዪ ስራሕ ክስርሐሉ ክኽእል ኣለዎ። ኣብ ተመክሮታት ምትሕልላፍ ዓብዪ ስራሕ ክስርሐሉ ኣለዎ። ከምኡ እውን ኣብቶም ናይ ልምዲ ለውጥታት ዝበሃሉ ኣለዉ። ኣብ ሓደ ከባቢ ዝረአ ነገር ናብ ካሊእ ከባቢ ብምሽግጋር ኦቨርኦል ዝኾነ ለውጢ ክመፅእ ተኮይኑ እዚኦም ኩሎም ሓቢሮም ክኸዱ ኣለዉ ማለት እዩ። ሶ ናብ ዓድና ክንምልሶ ከለና ከዓ እቲ ኣጀንዳ እሱ ብብዙሕ መልክዑ ለኣና ይጠቕመና ማለት እዩ። ሓደ ከምቱ ብቀዳምነት ዝቕመጥ ቁጠባዊ ጥቕሚ ኣለዎ፣ ምንም ሕቶ ዘለዎ ነገር ኣይኮነይ። ካብኡ ብዝሓለፈ ግን እቲ ሶሻል ካታሊስት ንብሎ ቱሪዝም ማለት ከባቢኻ ክትሕሉ ይገብረካ እዩ። ምስ እፅዋት፣ ምስ ተፈጥሮ፣ ምስ እንስሳት፣ ምስ ናይ ወዲ ሰብ ባህልታት፣ ሓድግታት ዝተተሓሓዘ ስለ ዝኾነ እዚኦም ካሊእ ኢትዮጵያ ፍሉይ ኣጋጣሚ ይኸውን ማለት እዩ። ስለዚ ኣብ ኢትዮጵያ ኣብ ዝኽበረሉ እዋን እውን እቶም ቫልዩስ ንብሎም እዚኣቶም ወይ ከዓ እቶም ፀጋታት እዚኦም ካብቱ ክንድዚ ቱሪስት መፅኡ ክንድዚ ኢኮኖሚ ረኺብና ካብኡ ብላዕሊ ናይቱ ማሕበረ ኢኮኖሚና ደጋፊ ንኩሉ ሒዙ ዝወፅእ ነገር ስለ ዝኾነ እቲ ቱሪዝም ከም ቢዝነስ እውን ልክዓቢ እሱ ኣገዳስነት ስለ ዘለዎ እዚኦም ኣብቲ ማሕበረሰብ ግሎባሊ ማለት እዩ ብዓለም ደረጃ እቶም ግንዛቤ እዚኣቶም ክህልው እኒኦም ልብል እዩ። ካብኡ ናብ ኢትዮጵያ ነምፅኦ ከለና እውን ብተመሳሳሊ መልክዑ ኣብ ዓድና እቲ ዘለና ባህሊ ሓድግታት ለኣቶም ድምጥን ስትራቴጂ እዩ ልብል፣ ስትሮንግ ስትራቴጂ እዩ ልብል፣ ስትሮንግ ፖሊሲ እዩ ልብል። ኣብቱ ቴማ ዝርዝሩ ክትኣቲ ከለኻና ልቶም ዘለውና ፀጋታት እዚኦም ኣብ ኢትዮጵያ እውን ከባቢና ፅቡቅ ክኸውን፣ ሰባት እውን ፅቡቅ ክኸውን ንኡ ድምጥን ስራሕ ክንሰርሕ እኒአና ልብል ኣጀንዳ ዳሃበ ቴማ እዩ ወፂኡ ዘሎ ማለት እዩ። ከምቲ ቅድም ኢልካ ትገልጾ ዝነበርካ መዓልቲ ቱሪዝም ዓለም ክኽበር ከሎ ዝተፈላለዩ ቴማታት ወይ መሪሕ ሓሳባት ኣለዎ። ንኣብነት ዓሚ ዝነበረ ቱሪዝም ንሰላም ብዝብል ቴማ እዩ ተኸቢሩ ነይሩ። ከምቲ ናይ ሎሚ ዓመት እውን ዝበልካዮ ቱሪዝም ንዘላቂ ለውጢ ዝብል እዩ ይኽበር ኣሎ። እዚኦም ቱሪዝም ብዘይ ሰላም ምንም ትርጉም ከም ዘይብሉ ወይም ድማ ዘይሕሰብ ምዃኑ፣ ውሑስ ሰላም ክረጋገፅ እንተኮይኑ ቱሪዝም እውን ብኡ ልክዕ ይዕንብብ ማለት እዩ። ስለዚ ዋሕዚ ቱሪዝም ዝሐሸ ወይም ዝማዕበለ ወይም ድማ ጥዑይ ናይ ዋሕዚ ቱሪዝም ክህሊ እንተኮይኑ እንታይ ክግበር ኣለዎ ትብል? ኣብዚ ተሓሒዝካ ምስ ሰላምን ቱሪዝምን ዘለዎ ምትእስሳር ከ እንታይ እዮም? ብዙ ንኽድ እሞ ላፍቶም ቀፃሊት ሕቶታት ክንቕፅል ኢና። እንታይ ዝበሃል ብመሰረቱ እንኳን ብዙሕ ግዜ ከም ዝንገር ኣነ እውን ኣብ ዝተፈላለየ ኣጋጣሚታት እውን ብዝተረኸበ ኣጋጣሚ እውን ተዛሪቡ ማለት ብዙሕ ዝተባሃለሉ ነገር ስለ ዝኾነ ሰላም መሰረታዊ ኢሉ ኩሉ ነገር እዚ ሕቶ የብሉን። ግን ብፍላይ ከዓ ንቱሪዝም ብጣዕሚ ብጣዕሚ እዩ ዝፀልዎ። ቱሪዝም ምንም እኳ እቲ ትርጉሙ ሰፊሕ እንተኾነ ግን ናይ ሰባት ምንቅስቃስ ኣብ ሰባት ካብ ቦታ ናብ ቦታ ናብ ምንቅስቃስ መሰረት ዝገበረ እዩ እቲ ናይ ቱሪዝም እንብሎ ስራሕ ማለት እዩ። ስለዚ ሰላም ተዘይሃልዩ ዳርጋ ሙሉእ ብሙሉእ እቲ ኢንዳስትሪ ይዕፀ ኣሎ ማለት እዩ። እቲ ኢንዳስትሪ ይዕፀ ኣሎ ማለት ካብ ቱሪዝም ዝርከብ ኢኮኖሚ ተዓፅዩ ጥራሕ ኣይኮነ። እቶም ዓንቶ ዝበልናዮም ነገራት ብኡ መጠን ይዳኸሙ ኣለዉ ማለት እዩ። ምክንያቱ ቱሪዝም ማለት እንታይ ኢና ኢልና ኣለና? ከባቢ ይሕሉ፣ ልምድታት የምፅእ፣ ባህልታት ይዕቢ፣ ናይ ሰባት ክብርታት ይዕቢ፣ ዝተሓውኡ ነገራት የምፅእ፣ ኣብ ሓደጋ ዘለዉ ነገራት ሪኡ ክፅገኑ ንፅባሕ እንድሕር ፅባሕ ንቕፃሊ ትውልዲ ዕድመ ክህልዎም ይገብር ማለት እዩ። ስለዚ እቲ ቱሪዝም ምንቅስቃስ ትሞት ከሎ እዚኦም ኩሎም ይሞቱ ኣለዉ ማለት እዩ። ሶ ማለት እታ ናይ ቱሪዝም ምንቅስቃስስ እታ ዋና ህይወታ ልክዕ ልሰብስ ማይ ኣብ ህይወቱ የድልዮ ልክነብር ማይ መሰረታዊ ነገር እዩ ከም ንብሎ፣ ሰላም ህንድኡ ዝኣክል ኣብ ቱሪዝም ምንቅስቃስ ዋጋ ኣለዎ ማለት እዩ። ስለዚ እዚ ማለት እንታይ ማለት እዩ? ኣብ ቱሪዝም ጥራሕ ተይኮነ ከምቲ ቅድም ዝበልክዎ ንኩሉ ምንቅስቃስና ሰላም ወሳኒ ስለ ዝኾነ ካብ ሎምስ ፅባሕ ንክንህሉ ናይ ኩለና ኣስተዋፅኦ ከዓ የድልዮ ማለት እዩ። መንግስታት ከባቢኦም ሓልዮም ህዝቦም ሓልዮም ገቢኦም ወይም ደሞ ኣታዊኦም ኣዕብዮም ዓዲ ከመሓድሩ ሰላም የድልዮም እዩ ማለት እዩ። ከም ውልቀ ሰባት ሰባት ሰሪሖም ልክኣትዉ ሰላም የድልዮም እዩ ማለት እዩ። ኣብ ከባቢኻ ክትቆፃፀር፣ ክትማዕብል፣ ክትሰርሕ ከዓ ሰላም የድልየካ እዩ ማለት እዩ። ስለዚ ካብዚኦም ከዓ ዓንቶ ከምቲ ዝበልናዮ ቱሪዝም ብዞም ረብሓታት እዚኦም ብዞም ነገራት እዚኦም ዝተደገፈ ስለ ዝኾነ ሰላምስ ብጣዕሚ ብጣዕሚ ወሳኒ ነገር እዩ ንቱሪዝም ህይወት እዩ ምባል ይከኣል ማለት እዩ። ምስ መዓልቲ ቱሪዝም ዓለም ኣተሓሒዝና ናትና እውን ኣብ ወርሒ መስከረም ዝኽበሩ ሃይማኖታውን ህዝባውን በዓላት ኣለውና። ብፍላይ በዓል መስቀልን ኢሬቻን ኣብ ወርሒ መስከረም ብፍላይ ኣብ ፍርቂ መስከረም ኣከባቢ ካብ ዝኽበሩ በዓላት እቶም ጉልሃት እዮም። ስለዚ እዚኦም እዞም በዓላት እዚኣቶም ረብሖኦም እንታይ እዩ? ብፍላይ ካብዚኣቶም ክንረኽቦም ዝግበአና እንታይ እዩ? እቲ ማሕበራዊ ይኹን ቁጠባዊ ረብሖኦም እንታይ ኢልና ክንገልፆ ንኽእል? እወ፣ ፅቡቕ። እዚኦም ብጣዕሚ ሰፊሕ እዩ፣ ብጣዕሚ ሰፊሕ ረብሓ እዩ ዘለዎም። ግን ካብቶም ዋና እንብሎም ክልተ ነገራት ምጥቃስ ይከኣል እዩ። ሓደ፣ ባህሊ ማለት፣ በተለይ ከም ኢትዮጵያ ዝበሉ ዓድታት ብባዕዳዊ መግዛእቲ ዘይተገዝኡ፣ ብዙሕ ግዜ ለይተበረዘ ወይ ከዓ ካብቲ ካሊእ ዓለም ፍልይ ዝበለ ባህሊ እዩ እኒኦም። እዚ እንታይ ማለት እዩ? ማግኔት ይኾነካ ወይ መስሕብ ይኾነካ ወይ ከዓ ከምዚ ላንድማርክ ይኾነካ ማለት እዩ። ንናይ ደገ ሰባት ወይ ከዓ ቱሪስት ልክትስሕበሉ ፍልይ ዝበለ ባህልታት ወይ ከዓ ክዋኔታት ወይ በዓላት ምህላዎም ዓብዪ ዓብዪ ፀጋ እዩ። ስለዚ እዚኦም እንታይ ይኾኑ? ሓደ ዓብዪ ኣትራክሽን ማለት እዩ ወይ ከዓ መስሕብ ማለት እዩ። ልክዕ ከምቶም ካልኦት ተፈጥራዊ ወይ ከዓ ንድህስሶም ናይ ቱሪስት መስሕብ ዘለውና፣ እዚኦም ከዓ ዘይድህሰሱ ልክዕ ግን ብኡ ዝኣክል ገቢ ከምፅኡ ዝኽእሉ ወይ ከዓ ረብሓታት ከምፅኡ ዝኽእሉ ሃብትታት እዮም እዚኣቶም። ካብኡ ብዝሓለፈ እንደገና ካብ ኣታዊ ብዝሓለፈ እዞም በዓላት እዚኦም ናይ ህዝቢ ሓድነት፣ ናይ ህዝቢ ባህሉ፣ ቋንቁኡ ልክዐቢ፣ ኣከዳድንኡ፣ ኣነጋግርኡ፣ ኣነባብርኡ ከመሓይሸሉ ዝኽእል፣ ከዕብየሉ ዝኽእል ኣጋጣሚታት እዮም። ስለዚ ብክልቲኡ መንፅር ክንሪኦ ከለና ብኢኮኖሚያዊ ረብሓ ብጣዕሚ ዓብዪ ረብሓ ኣለዎም። ፍሉያት ስለ ዝኾኑ፣ ኣብ ካሊእ ብከምኡ መልክዑ ስለ ዘይኽበሩ ብክንድኡ ምናልባት እኳ ተመሳሳሊ ክህሉ ይኽእል፣ ግን ብኡ መጠን ስለ ዘይኽበሩ ዓብዪ ረብሓ ኣለዎም። ብካሊእ ኣንፃር ከዓ ኣብቲ ማሕበረ ኢኮኖሚ፣ በተለይ ኣብቲ ባህልና፣ ኣብቲ ሓድግታትና ምሕብሓብ ከዓ ዓብዪ ኣስተዋፅኦ ኣለዎም። ምክንያቱ ፍሉይ ማነው ትኹረት ጌርናሎም ስለ እንውዕል ማለት እዩ። ምናልባት ኢትዮጵያ ብሓድግታት ዝማዕበለት ወይም ድማ ሃፍታም ትበሃል ሃገር እያ። ብፍላይ ኣብ መዝገብ ሓድግታት ዓለም ኣብ ዩኔስኮ እውን ዝተመዝገቡ ናብ 12 ዝኣኽሉ ሓድግታት ኣለውና። ብፍላይ እቶም ዝድህሰሱ ዘይድህሰሱ ታሪካዊ ሓድግታት እናበልና እንፅውዖም፣ ከምኡ ድማ ብርክት ዝበሉ ናይ ኢድ ፅሑፋት እውን ሓድግታት ከም ዘለውና ዝፍለጥ እዩ። ብፍላይ ኣብ መዝገብ ሓድግታት እቶም እዚኦም ከም ዘለዉ ኮይኖም፣ ሕዚ ድማ መንግስቲ ዓብዪ ትኹረት፣ ሰፊሕ ትኹረት ሂቡ ዝሰርሖም መባፅሒ ቱሪዝማት ኢሉ ዝሰርሖም ኣለዉ። ብፍላይ ኣብ ተፈጥሯዊ ሓድግታት፣ እቶም ነባራት ታሪካዊ ሓድግታት እውን ብምፅጋን ዝሐሸ ምስሊ፣ ዝሐሸ ናይ ቱሪዝም ተበፃሕነትን ክህልዎም ይገብሮም ኣለዉ። ኣብ ማያዊ ኣካላት፣ ኣብ ዝተፈላለዩ ታሪካዊ ቦታታት ዝሃንፆም ናይ መባፅሒ ቱሪዝም ኣሎ እሞ፣ እዚኦም ንስኻ ከም ሓደ ናይ ቱሪዝም በዓል ሞያ ኣብ እትገብሮም ጉዕዞታት ወይ ኣብ እትገብሮም ኣጋይሽ ሒዝካ ኣብ እትኸደሉ ጉዕዞታት ከመይ ኢኻ ትዕዘብዎም? እዚኦም ከ ናብ ውሉድ ወለዶ ከምቲ ንሕና ካብ ኣያታትና ዝወረስናዮም ሓድግታት ኸዚ ኣብ ዓለም ዘኹርዑና ዘለዉ ሓድግታት ጌርና ዘመዝገብናዮም ናብ ወለዶ እውን ክሰጋገሩ እንታይ ክግበር ኣለዎ ትብል? ካብዚኦም ንረኽቦ ትርፍስ ወይ ካብዚኦም ንረኽቦ ረብሓስ እንታይ እዩ ኢልካ ትሓስብ? እንታይ እዩ ትዕዝብትኻ ኣብዚ ዘለካ? እወ፣ እቲ መጀመርያ ዝጠቐስካዮ ቁፅሪ ባዕሉ ይገልፅ እንድዩ። ኣፍሪካስ ዳርጋ 112 ኣብ ዩኔስኮ ዝተመዝገቡ ሓድግታት ኣለውና። ካብ ኣፍሪካስ እቶም ዓበይቲ ናይ ዩኔስኮ ቁፅሪ ኣለዎም ዝበሃሉ ኢትዮጵያና ደቡብ ኣፍሪካ እዮም። ክልቲኦም ኣጋጣሚ 12 12 ኣለዎም። ስለዚ እቲ ዓድስ ብጣዕሚ ብዙሕ ሃፍቲ፣ ንሃገርና ሓሊፉስ ንዓለም ኣስተዋፅኦ ክገብር ዝኽእል ሃፍቲ ከም ዘለናስ ዓለም ዝመስከረሉ እዩ ማለት እዩ። ሶ ላፍቱ ዋና ሕቶ ንምለስ ከለና እዞም ፀጋታት እዚኣቶም ክሕለው፣ ክሕብሐቡ፣ ክምዝገቡ፣ ንቐፃሊ ወለዶ ክመሓላለፉ፣ ናትና ጥራሕ ተይኮነስ ናይ ዓለም ግዴታ እውን እዩ ማለት እዩ። ስለዚ እዚኦም ላፍቱ ተግባራዊ ዝኾነ ነገር ክንመፅእ ከለና እንታይ እዮም ክኾኑ ዘለዎ ወይም ብኸመይ እዮም ቀፃልነቶም ክረጋገፅ ዘለዎ ድብል ነገር፣ እታ ሓንቲ ኣብታ ና ወርልድ ቱሪዝም መዓልቲ እታ ትብል እንታይ እያ? ፍትሓዊ ዝኾነ ናይ ስራሕ ናይ ሃፍቲ ክፍፍል፣ ናይ ተጠቃምነት ክፍፍል ግንዛበ ምሃብ እያ ትብል እታ ሓንቲ። ሕዚኦም እቲ ናይ መጀመርያ ክመፅእ ዘለዎ ግንዛበ ክህሉ እኒኦ ኩሉ ማሕበረሰብ። ምክንያቱ ኣጋጣሚ ኮይኑ እቶም መብዛሕትኦም እዚኦም ንብሎም ዘለና ካብ መንግስቲ ብዝሓለፈ ብመንግስታዊ ብዘይኮኑ ተቋማት፣ ናይ ሃይማኖት ተቋማት፣ ማሕበረሰባት፣ ግለሰባት ዝመሓደሩ እዮም መብዛሕትኦም ወይ ከዓ ልከናወኑ እዮም። ስለዚ እዚኦም እንታይ የድሊ ማለት እዩ? ግንዛቤ የድሊ። ብዙሕ ግዜ ተነጊሩ እዩ። እቶም መፅሓፍቲ ቤተ ክርስቲያናት ክሕደሱ ተባሂሎም ወይ ከዓ ካብ ቦታ ናብ ቦታ እንትን ተባሂሎም ወይ ከዓ ኣሪጉ እዩ ተባሂሉ፣ እቲ ዳኣረገ ብሓዱሽ ናብ ምትካእ፣ እቲ ኣረጊት ብዙሕ ለይምክንኻን ብዙሕ ነገራት ይረኣዩ እዮም እዚኣቶም። ስለዚ እቲ ሓደ እቲ ማሕበረሰብ ተጠቃምነት ክህልዎ ኣለዎ ማለት እዩ። ማሕበረሰብ ተጠቃምነት ክህልዎ ተኮይኑ ኣብቲ ከባቢኡ ክለምዕ ክኽእል ነገር ኣለዎ። ማሕበረሰብ ተጠቃምነት ማለት እንታይ እዩ? ብመልክዕ ቱሪዝም ይኹን ብካሊእ፣ ኣብታ ቱሪዝም ስለ ዝኾነት ዓውድና ብካልኦት መንገድታት ክህልው እዮም ማሕበረሰብ ተጠቃሚ ክኾነሉ ዝኽእል። ግን ኣብቲ ዓውዲ ቱሪዝም ነውሪ ከለና እቲ ሓንቲ እቲ ማሕበረሰብ ክጥቀመሉ ዝኽእል እንታይ እዩ? እቲ ከባቢ ምልማዕ ማለት እዩ። እቲ ከባቢ ምልማዕ ንኣብነት እፅዋት ለለዎ ተኮይኑ እቲ ከባቢ ተለሚዑ እቲ ማሕበረሰብ ስራሕ ተጀሚሩ ሓንቲ ዲስቲኔሽን ወይም ሓንቲ ዲስቲኔሽን ዴቨሎፕመንት ንብሎ ወይ ከዓ ናይ መዕረፎ ምልማዕ እንብሎም ነገራት ብሎጅ መልክዑ ክኾን ይኽእል፣ ከባብታት ብምሕዳስ ክኾን ይኽእል፣ ማሕበረሰብ ኣገልግሎት ክህበሉ ዝኽእል፣ ማሕበራዊ ንበፃሕቲ ዓዲ ክህበሉ ዝኽእል ምምችቻው መንገዲ ምስራሕ ክኾን ይኽእል፣ ማይ ምውፃእ ክኾን ይኽእል፣ ሰላም ምሕላው፣ ብዙሓት እዮም እቶም ኣብቱ ከባቢ ኢንፍራስትራክቸር ሕብረተሰብ ክጥቀመሉ ምግባር ማለት። ስለዚ እንታይ ይኾን ማለት እዩ? እቲ ማሕበረሰብ ንምንታይ እታ ነገር ሳብ ከባቢ ተሰሪሓ፣ ንምንታይ ስራሕ ረኺቦም ዝብል ነገር ግንዛቤ ይህልዎ ማለት እዩ። ስለዚ በቱ ታሪክ እሱ ምኽንያት ወይ ከዓ በቱ ሓድጊ እሱ ምኽንያት ኢኮኖሚያዊ ተጠቃሚ እናኾነ ትመፅእ ተሎ ግንዛቤ እውን ብኡ ይዓቢ ማለት እዩ። ምኽንያቱ ግንዛቤ ጥራሕ በቂ ለይክኾን ይኽእል እዩ። ሶ ኢኮኖሚያዊ ተጠቃምነት እውን ክህልዎ ኣለዎ። ስለዚ እቶም ዝስርሑ ለለዉ ናይ ዲስቲኔሽን ወይ ከዓ ና ተበፃሒ ቦታታት ዝግበሩ ኣለዉ ልምዓታት እቲ ማሕበረተሰብ ተጠቃሚ ልክኾን፣ ናተይነት ልክስምዖ ይገብሩ። ስለዚ እቲ ሓደ ወላዲስ ወይ ከዓ ሓደ ሰብስ ንባዕሉ ተጠቂሙስ ኣይ ወደይ ይጎዳእ ይብሊ፣ ወደይ ከይጥቀመላ ይብሊ። ስለዚ እንታይ ክገብር ማለት እዩ? ንባዕሉ ተጠቂሙላ ሓሊፉ ወዱ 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 እውን ክጥቀመላ ይደሊ እዩ ማለት እዩ። ስለዚ እንታይ ይገብር ኣሎ ማለት እዩ? እተን ሓድግታትስ ናብ ቀፃሊ ወለዶ ክሸጋገራ ክሰርሕ እዩ ማለት እዩ። እዚኣ ዝገበረቶ ምኽንያት ግን ኣብቲ ከባቢ ዝግበሩ ልምዓት ብምስፍሕፋሖም ተጠቃሚ ብምዃኑ ልመፀ ነገር እዩ። ስለዚ እዚኣቶምስ ኣብቲ ቱሪዝም ንቀፃሊ ትውልዲ ኣብ ምትሕልላፍስ ዓብዪ ኣበርክቶ እዩ ለለዎም ብተዘዋዋሪ መልክዑ ማለት እዩ። እወ፣ እቲ ፍትሓዊ ናይ ሃፍቲ ክፍፍል ወይም ድማ ፍትሓዊ ተረባሕነት እንድሕር ሃልዩ ህዝቢ እውን እዚ ጥቕሙ ክብል ወይም ድማ ካብቲ ናይ ቱሪዝም ቦታ ወይም ድማ ካብቲ ሓድጊ ክርባሕ ንክብል ባዕሉ ክሕልዎ እዩ፣ ካብ ውሉድ ናብ ወለዶ እውን ከሰጋግሮ እዩ ዝብል መልእኽቲ ካሂብካኒ። ምናልባት መዓልቲ ቱሪዝም ዓለም ብብርኪ ዓለም ንመበል 46 ግዜ እዩ፣ ብኢትዮጵያ ብርኪ ድማ ንመበል 38 ግዜ እዩ ዝኽበር ዘሎ። እዚ መሪሕ ሓሳቡ ድማ ቱሪዝም ንዘላቒ ለውጢ ብዝብል ቴማ እናተኸበረ ምዃኑ ቅድም እውን ገሊፅና ነርና። እዚ ብፍላይ ብብርኪ ሃገር ኣብ ክልል ማእኸላይ ኢትዮጵያ እዩ ይኽበር ዘሎ እሞ፣ እዚ መዓልቲ ቱሪዝም ምስቶም ዘለውና ሃፍትታት፣ ብፍላይ ምስቶም ኣብ መስከረም ወርሒ ድማ ዘለውና ብዙሓት ናይ ሃይማኖታውን ህዝባውን በዓላት ተተሓሒዝና፣ ኣብ መወዳእታ ምስቲ ዘለና ሰዓት ክተመሓላልፎ ትደሊ መልእኽቲ ሕፅር ኣቢልካ እንተሃልዩ ዕድል ክበካ። እወ፣ ፅቡቕ። እዚኦም በዓላት ኣብ ኢትዮጵያ እቶም ኣሸንዳ፣ መስቀል፣ እሬቻ፣ ጨምበላላ ንብሎም ኣለና ብኣጋጣሚ ስለ ዝተፈለጡ እዮም። ኣብ ኢትዮጵያ ግን ብጣዕሚ ብዙሓት ለይተፈለጡ ከምኡ ዓይነት በዓላት ኣለዉ። ስለዚ ሓደ መሰረታዊ ነገር ርድኢት ክንገብር ለለና እዚኦም ኣሸንዳ ናይ ኩሉ ብመንፅር ቱሪዝም ብመንፅር ሃብትኻ ምሕብሓብ ክንሪኦ ከለና ኣሸንዳ ናይ ኩሉ ኢትዮጵያዊ እዩ። ከም ቢዝነስ ንሪኦ ከለና ኣሸንዳ ኣለና። ኣሸንዳ ሪኢኹም ዘን ከባብታት እዚኣ ትሪኢኹም ኢልና ክነስፋሕፍሖ ኣለና። ጨምበላላ ከምኡ እዩ፣ እሬቻ ከምኡ እዩ፣ ካልኦት በዓላት እውን ከምኡ እዮም። ስለዚ እቲ ሓደ ዝረአ ዘሎ ኣብ ዓድና ዝኾነ ባህላዊ ምንቅስቃስ ናይ ሓደ ከባቢ ጌርካ ምሕዳግ እቲ ሰፊሕ ግንዛበ ለይምህላው እዩ። ከም ሓደ ናይ ቱሪዝም ማሕበረሰብ ግን ሓደ ባህላዊ ምንቅስቃስ ክህሉ ከሎ እታ ባህላዊት ምንቅስቃስ እሳ ተጠቂምካ ከም ሃገር ካልኦት ከባቢ እውን ልክሪኡ ናብ ምግባር ናይ ምርድዳእ ናይ ግንዛበ ክህልወና ኣለና። ካልኣይ እቶም ከምዚ ዓይነት ባህላውን ሃይማኖታውን ባህላውን ኢና ንብሎም፣ መሰረቶም ባህላዊ ማነው ሃይማኖታዊ እኳ እንተኾነ ግን ኣብቲ ከዚ ግዜ ንሪኦ ኣለና ብዙሕ ናይ ባህላዊ ምንፅብራቕ ስለ ዘለዎም እቲ መሰረቶም ከይለቁ ነንሕድሕዱ ፅንዓት እናተገበረሎም ካብ ፅባሕ ሎሚ ክፀንሑ ጥንቃቐ ክግበረሉ ክእል ኣለዎ። ብሳልሳይ ደረጃ እዚኦም ኣብታ እዋን ምስ በፅሐት ምሽብሻብ ከይኮነ ከም ፖሊሲ ተርእዩ ከም ዓብዪ ሓደ ናይ ሃገር ማሕበረ ኢኮኖሚ ጥቕሚ ዘለዎ ነገር ተርእዩ ኣቐዲምካ ብኸመይ መልክዑ ይከበር። ኣብ ሓደ ከባቢ ዝክበር ባህሊ ኩሉ ኣብቲ ሃገር ዝነብር ሰብ ወይ ከዓ ኣብቲ ኣብ ሃገር ዝነብር ናይ ቱሪዝም ማሕበረሰብ ይኹን ካልኦት ባለድርሻ ኣካላት ኩሉ ለኣና ይምልከተና እዩ፣ ይጠቕመና እዩ፣ ክንጥቀመሉ እኒአና። እዚ ከም ላንድማርክ ጌርና ናብ ካልኦት ክንሸጋገር እኒአና ዝብል ነገር ኣተሓሳስባ ኣቐዲምካ ምይይጥ የድልዮ፣ ኣሰራሕታት ምዝርጋሕ የድልዮ፣ ግንዛቤ የድልዮ። ስለዚ ካብኡ ብላዕሊ ኣብ መጨረሻ ከዓ እዚኦም ክግበሩ ሃፍቲ ምህላው በቂ ይኮነ። ሰላም ወሳኒ ነገር እዩ። ስለዚ እዚኦም ክንገብሮም ከዓ ወይ ካብዚኦም ተረባሕቲ ንክኾኑ ከዓ ኩሉ ማሕበረሰብ ኩሉ ዝምልከቶ ኣካል ኣብ ሰላም ተትሰርሕ ፅቡቅ እዩ። ክብረት ይሃበልና። ክቡራት ተመልከትና፣ ናይ ሎሚ መደብ ውራይና በዓል መስቀል፣ በዓል ኢሬቻ ከምኡ ድማ ዓለም ለኸ መዓልቲ ቱሪዝም መሰረት ብምግባር ምስ ጋሻይ ኣብዚ ኣብ ስቱድዮ ተረኺብና እሂን ምሂን እናበልና ፃንሒት ጌርና ኢና። ብፍላይ መዓልቲ ቱሪዝም ዓለም ብብርኪ ዓለም ንመበል 46 ግዜ፣ ብብርኪ ኢትዮጵያ ድማ ንመበል 38 ግዜ መሪሕ ሓሳቡ ቱሪዝም ንዘላቂ ለውጢ ብዝብል ቴማ እናተኸበረ እዩ ኣብ ክልል ማእኸላይ ኢትዮጵያ። ከምኡ ድማ ኣብ ኩሎም ሓድግታት ወይም ድማ ዝተፈላለዩ ንመባፅሒ ቱሪዝም ዝውዕሉ ከባብታት ኣብ ዘለዎ ተኸቢሩ ዝውዕል በዓል እዩ። ስለዚ እዚ መሰረት ምግባር ናባኻትኩም እነብፅሖ ዝነበርና መደብ ኣብዚ ኢና ክንዛዝም። ምናልባት መወዳእታ ክብሎ ወይም ዝሓደግክዎ ነገር ኣለኒ ትብሎ ነገር ተዘይሃልዩ ኣነ ብዚ ክዛዝም ክፍሮም። ያው ብዙሕ ልቲ መዓልቲ ልምጥን ፅቡቕ ምይጥ ስለ ዝገበርና ኣብ መወዳእታ ድብሎ ኩሎም እዚኦም ብዘይ ምርድዳእ ብዘይ ሰላም ትርጉም የብሎም እዩ። ስለዚ ኩላና ንረዳዳእ፣ ኩላና ንሰላም ንሕሰብ ማለት ፈቱ። ክብረት ያበለይ። ስለዚ ክቡራት ተመልከትና ሎሚ ዝነበረና መደብ ኣብዚ ኢና ክንዛዝም። መደብ ብምምራሕ ፍስሃ መብራህቱ ምሳኻትኩም ነይረ፣ ከምኡ ድማ ክብሮም ተስፋይ ጋሻይ በዓል ሞያ ቱሪዝም። ኣብዚ ኣብ ስቱድዮና ተረኺብካ ንዝሃብካና መብርሂ ኣዚና ኢና ነመስግን። ዝነበረኩም ፃንሒት ምሳና ኣዚና ኢና ነመስግን። ሰላም።